ሰላም ክቡራት ተኸታተልቲ ዳስና ኤክስትራ፣ ንኹልኹም ተኸታተልትና ርሑስ ሓድሽ ዓመት እንዳበልና፣ ንሕጂ ኣብ ዝተዳለወ ዜናታት፣ ኣሜሪካን ብሪጣንያን ኣብ ቀይሕ ባሕሪ ናብ ሑቲ ዝቐንዐ ወተሃደራዊ ስርሒት ክፍጽማ ይዳለዋ ምህላወን ምግላጹ፣ ብምኽንያት ሓድሽ ዓመት ፕሬዚደንት ኢሳያስ ዘመሓላለፎ መልእኽቲ፣ ኣብ ኤርትራ መስመር ኣስመራ መንደፈራ ዘጋጠመ ሓደጋ፣ ኣብ ጃፓን ኣጋጢሙ ዘሎ ምንቅጥቃጥ ምድርን መጠንቀቕታ ሱናሚ ተዋሂቡ ምህላው ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ብሪጣንያ ኣብ ጎኒ ኣሜሪካ ብምዃን ኣብ ልዕሊ እቶም ኣብ ቀይሕ ባሕሪ ብተደጋጋሚ ኣብ ልዕሊ ናይ ንግዲ መራኽብ መጥቃዕትታት ዝፍጽሙ ዘለዉ ዕጡቓት ሑቲ የመን ዝዓለመ ኲናት ክትብሎ እትኽእል ፍሉይ ስርሒት ከካይዳ መደባት ይሕንጽጻ ምህላወን ተገሊጹ። እዚ ንመጀመርታ እዋን ብሓንቲ ዘ ታይምስ እትበሃል ማዕከን ዝተዘርግሐ ጸብጻብ፣ ኣሜሪካን ብሪጣንያን ንዕጡቓት ሑቲ ዕላማ ዝገበረ ብነፈርቲ ውግእን መራኽብ ውግእን ዝተሰነየ ስርሒት ክገብራ ይሸባሸባ ምህላወን ዝተገልጸ ኮይኑ፣ ቅድሚ ነዚ ስርሒት ምትግባረን ግና ናይ መወዳእታ መጠንቀቕታ ንሑቲ ክህባ መግለጺ ከውጽኣ ምሉእ ምድላዋተን ኣጻይፈን ከም ዘለዋ ተገሊጹ። ሚኒስተር ምክልኻል ብሪጣንያ ግራንት ሻፕስ ኣብ ዝሃቦ መግለጺ፣ ብሪጣንያ ቀጥታዊ ዝኾነ ስጉምቲ ብምውሳድ ኣብ ቀይሕ ባሕሪ መራኽብ ካብ መጥቃዕቲ ሑቲ ንምክልኻል ክትሰርሕ ድልውቲ ምዃና ክዛረብ እንከሎ፣ እቶም ብኢራን ዝድገፉ ሑቲ ድማ ናይ ዘይሕጋዊ ምጭዋይን መጥቃዕትን ተሓተቲ ከም ዝኾኑ፣ ዝኾነ ይኹን ምድንጋር ክፍጠር የብሉን ክብል ከጠንቅቕ እዩ ተሰሚዑ። ብመሰረት እቲ ተዘርጊሑ ዘሎ ዜና፣ ዕጡቕ ጉጅለ ሑቲ ኣብ ቀይሕ ባሕሪ ኣብ ልዕሊ ናይ ንግዲ መራኽብ ዝገብሮ ዘሎ መጥቃዕቲ እንድሕር ቀጺልዎ፣ ኣሜሪካን ብሪጣንያን ኣብ ቀይሕ ባሕሪ ኣብ ዝርከብ ዕላማታት ሑቲ፣ ከምኡ ድማ ኣብ ውሽጢ የመን ዝርከብ ዕላማታት ሑቲ ዝድምስስ ስርሒት ክጅምራ ምድላዋት የጻህፋ ምህላወን እዩ ተገሊጹ። እዚ ከምዚ ኢሉ እንከሎ ድማ፣ ብሪጣንያን ኣሜሪካን ኣብ ቀይሕ ባሕሪ ብሑቲ ንዝተፈነወ መጥቃዕቲ ድሮን ከም ዘምከኑ ተገሊጹ። ጸሓፊ ምክልኻል ብሪጣንያ ግራንት ሻፕስ፣ እቲ ሑቲ ዝፍጽሞ ዘሎ መጥቃዕትታት ደረቱ ዝሓለፈ እዩ ድሕሪ ምባል፣ ኣብ ልዕሊ ብቀይሕ ባሕሪ ዝሓልፋ መራኽብ ዝፍጸም ዘሎ ተደጋጋሚ መጥቃዕቲ ጌጋ ቅማርን ንሰፊሕ ዞባ ዝሽፍን ግጭትን ከለዓዕል ዝኽእል እዩ ኢሉ። ከም ዝፍለጥ፣ ኣሜሪካ ካብ ዝሓለፈ ወርሒ ታሕሳስ ጀሚራ ኣብ ልዕሊ እተን ብቀይሕ ባሕሪ ዝሓልፋ መራኽብ ንግዲ ዝኾነ መጥቃዕቲ ንኸይፍጸም ኣበርቲዓ ክትሰርሕ እያ ጸኒሓ። ኣሜሪካ ዘበገሰቶ ስርሒት ከኣ ብሪጣንያ፣ ካናዳ፣ ፈረንሳ፣ ባሕሬን፣ ኖርወይን እስጳኛን እየን ተጸንቢረንኦ ዘለዋ። ድሮ እውን ኣሜሪካ ኣብዚ ተካይዶ ዘላ ስርሒት ብመንገዲ ናይ ውግእ ሄሊኮፕተራታ ገይራ ሰለስተ ንናይ ንግዲ መርከብ ክጨውያ ዝመጻ ናይ ሑቲ ፈጣናት ጀላቡ ምስ መራሕተንን ዝነበርዎን ዕጡቓትን ከም ዘጥሓለት ተገሊጹ ኣሎ። ድሕሪ እቲ ኣሜሪካ ኣብ ልዕሊ እተን ሰለስተ ፈጣናት ጀላቡ ናይ ሑቲ ዝገበረቶ መጥቃዕቲ፣ ወሃቢ ቃል ናይ ሑቲ ኣብ ዝሃቦ መግለጺ፣ 10 ካብ ኣባላቱ ብናይ ኣሜሪካ መጥቃዕቲ ተቐቲሎም ወይ ጠፊኦም ክኾኑ ከም ዝኽእሉ እዩ ገሊጹ። ሑቲ እቲ መጥቃዕቲ ግብረ መልሲ ክህበሉ ምዃኑ እውን ከጠንቅቕ እዩ ተሰሚዑ ዘሎ። ቀይሕ ባሕሪ ሓደ ካብ ቀንዲ ንኤስያን ኢሮጳን ዘራኽብ መስመር ማይ ኮይኑ፣ 12 ሚእታዊት ቆጠባ ዓለምና በዚ መስመር ካብን ናብን ከም ዝመሓላለፍ ይግለጽ። ተንተንቲ ቆጠባ፣ ዕጡቓት ሑቲ ኣብ ልዕሊ መራኽብ ዝፍጽምዎ ዘለዉ መጥቃዕትታት ኣብ ዕዳጋ ዓለም ወሰኽ ዋጋ ሃለኽቲ ነገራት ከስዕብ ከም ዝኽእል ከጠንቅቑ ጸኒሖም እዮም። በጋጣሚ ሓድሽ ዓመት 2024 ዝሓለፈ ዓመት ሰብ ሰርሖን ባህርያውን ሓደጋታትን ግጭታትን ዝመልኣ ነይራ ክብል ፕሬዚደንት ኢሳያስ መግለጺ ሂቡ ክብል ሚኒስትሪ ዜና ኤርትራ ጽሒፉ። ኣብቲ ወጺኡ ዘሎ መግለጺ፣ ንሱ ነቲ ኣብ ከምዚ ዝበለ ዘይርጉኡን ቅልውላውን ዝመልኦ ዓመት ህዝቢ ኤርትራ ሓድነት፣ ሰላምን ልኡላውነትን ሃገሩ ከውሕስ ምኽኣሉ ምስክር ናይ መኸተን ዓወትን ያቱ እዩ ከም ዝበለ እውን ተገሊጹ ኣሎ። እዚ ናይ ሎሚ ዓመት መልእኽቲ ዝርዝራት ዘይብሉ፣ እቲ እንኣትዎ ዘለና ዓመት ዝሓሸ ዕድላት ከተርሕወልና ዝተመነየ ምዃኑ ጥራይ እውን ተገሊጹ ኣሎ። ኣብ ተመሳሳሊ መልእኽቲ፣ ዝሓለፈ ዓመት እቲ ፕሬዚደንት ንዞባዊ ፖለቲካውን ወተሃደራውን ምዕባለታት ምርኩስ ብምግባር ኣብ ምዕራባውያን ሃገራት ዝቐንዐ ነቐፌታ ዝሓዘለ መልእኽቲ ብምምሕላፍ፣ ኤርትራ ንዝሓየለ መኸተ ትዳሎ ከም ዘላ ኣመልኪቱ ምንባሩ ይዝከር። ኣብቲ ናይ ሽዑ መልእኽቲ፣ ኣብ ጎደቦና ብተመሳሳሊ ቅኒት በንጻር ዝበለየ ኣጀንዳታቶም ቅልውላው ንምንቋት ዘካየድዎ ሽርሕታት ምትእትታዋት ዛይድ እዩ። ሂስቴርያ ቅርሕንታዊ ተጻብኦታት ኣንጻር ኤርትራ ከኣ ይዓርግ ኣሎ ክብል ከሲሱ ነይሩ። ከም ዝዝከር፣ ኣሜሪካ፣ ሕብረት ኤውሮጳን ብሪጣንያን በጋጣሚ መበል 23 ዓመት ስምምዕ ኣልጀርስ ብ12 ታሕሳስ ኣብ ዘውጽኦ መግለጺ፣ ነቲ ካብ 1998 ክሳብ 2000 ዓመተ ምህረት ኣብ መንጎ ኤርትራን ኢትዮጵያን ንዝተኻየደ ደማዊ ዶባዊ ኲናት መዕለቢ ዝገበረ ስምምዕ ኣልጀርስ ደገፈን ብምርግጋጽ፣ ኤርትራን ኢትዮጵያን ብሓባር ክሰርሓ ከም ዘተባብዓ ኣፍሊጠን እየን። እቲ ብሰለስቲኦም ኣካላት ወጺኡ ዝነበረ መግለጺ፣ ሰላም ንምስፋን ሓበራዊ ዶብ ንምሕንጻጽን ስምምዕ ኣልጀርስ ምፍጻመን ብምዝኽኻር፣ እተን ሃገራት ኣብ 2008 እውን ነቲ ስምምዕን ንዕኡ ስዒቡ ብዝቖመ ኮሚሽን ዶብ ዝተወሰነ ንምኽባር ዳግማይ ከም ዝተመባጽዓ ብምሕባር፣ ልኡላውነትን ግዝኣታዊ ሓድነትን ክልቲአን ሃገራት ክኽበር ይግባእ ኢሎም ነይሮም። ሰበ ስልጣን ኤርትራ ነዚ መግለጺ ምዕራባውያን ቀጥታዊ መልሲ እኳ እንተዘይሃብሉ፣ እቲ ኣብ ኣልጀርስ ብዝተበጽሐ ስምምዕ ዝተወሰነ ሓበራዊ ዶባት ክምልከት ዘይከኣለ፣ ኣሜሪካን ካልኦት ሃገራት ኤውሮጳን ኣብ ልዕሊ ኤርትራ ብዝተኸተልዎ ተጻባኢ ፖሊሲ ብምባል ክኸሱ ምጽንሖም ይፍለጥ። ብጀካዚ፣ እቲ ኣብ ሕዳር 2023 ብክፍሊ ጉዳያት ወጻኢ ኣሜሪካ ዝወጸ ንስትራቴጂካዊ ኣጠማምታ እታ ሃገር ኣብ ልዕሊ ኤርትራ ዘርኢ ሰነድ፣ ነቲ ኣብ ግንቦት 2022 ዝቐረበ ተመሳሳሊ ሰነድ ዝኽልስን ዘመሓይሽን ኮይኑ እዩ ቀሪቡ ተዘርጊሑ ዘሎ። እቲ ኤርትራ ኣብ ህውከትን ዘይምርግጋእን ዞባ ኣፍሪቃ ዘለዋ ኣሉታዊ ተራ፣ ኣብ ኲናት ሰሜን ኢትዮጵያ ዝገበረቶ ወተሃደራዊ ምትእትታውን ኣመልኪቱ ጽሑፍ ኣቐሚጡ ዝነበረ ሰነድ ኣሜሪካ፣ ኣብዚ ዝሓለፈ መወዳእታ ዓመት ቃንኡ ቀይሩ እዩ ቀሪቡ። ኣሜሪካ ኣብቲ ሰነድ ኤርትራ ናብ ኣባልነት ኢጋድ ብምምላሳን ካልእ እትገብሮ ዘላ ስጉምታትን ብምንኣድ፣ ንረብሓ ክልቲኡ ህዝብታት ተላዚብካ ንምስራሕ ዘሎ ተኽእሎን ዕድላትን ብዝርዝር ኣቐሚጣ እያ። እዚ ምስ ምቅይያር ኣሰላልፋ ሓይልታት ኣብ ቀርኒ ኣፍሪቃ ተዛሚዱ፣ ብምዕራባውያን ብሓፈሻ ብኣሜሪካ ከኣ ብፍላይ ኣብ ልዕሊ ኤርትራ ዝእመት ዘሎ ኣመላኽኽታ ዝምልከት፣ ኢሳያስ ኣብዚ ናይ ሕጂ መልእኽቲ ብቕሉዕ ዘቐመጦ ነጥቢ እኳ እንተዘይሃለወ፣ ምህዳእ ናይቲ ነዊሕ ዝጸንሐ ምትፍናን ዘመላኽት ምዃኑ ግን ማዕከን ዜና ቢቢሲ ዝተወከሶም ገለ ተንተንቲ ከም ዝግምግሙ ገሊጹ። ኪንዮዚ፣ ፕሬዚደንት ኢሳያስ ኣብ ምእታው ሓድሽ ዓመት ኣብ ዘዘውትሮ ሰፋሕቲ ቃለ መጠይቓት፣ ኣመት ናይቲ ኣብ ባይታ ዝኸውን ዘሎ ምቅይያራት፣ ምዕራይ ዝምድናታትን ከነጽር ትጽቢት ይግበር። ኣብ ኤርትራ ኣብ መስመር ኣስመራ መንደፈራ ብዘጋጠመ ሓደጋ መኪና ክልተ ሰባት ህይወቶም ከም ዝሰኣኑ ተገሊጹ። ብቐዳም 30 ታሕሳስ ሰዓት 8:20 ቅድሚ ቀትሪ ኣብ መስመር ኣስመራ መንደፈራ ብዘጋጠመ ሓደጋ ግጭት ክልተ ኣውቶቡሳት ሓራት ኣብ ህይወት ጉድኣት ወሪዱ ኣሎ። በቲ ኣብ መንጎ ካብ ኣስመራ ናብ መንደፈራ ትጓዓዝ ዝነበረት ER 3A 1433 ዝሰሌዳኣ 28 ሰባት ኣሳፊራ ዝነበረትን ካብ ድባርዋ ናብ ኣስመራ ትጓዓዝ ዝነበረት ER 3A 1272 ዝሰሌዳኣ ናይ 45 ሰባት ኣውቶቡስ ኣብ ዓቐበት መንጉዳ ድሕሪ ዘጋጠመ ሓደጋ ሓደ ካብቶም መራሕቲ መካይንን ሓንቲ ጓል 60 ዓመት ተሳፋሪትን ህይወቶም ከም ዝሰኣኑ ተገሊጹ ኣሎ። ብጀካዚ ሸውዓተ ብኸቢድ 15 ድማ ብፎኪስ ዝቖሰሉ ተሳፈርቲ ናብ ሆስፒታል ሓሊበት ከም ዝተወስዱ ተገሊጹ። ጠንቂ ናይቲ ሓደጋ ድማ ኣብ ምጽራይ ይርከብ። ኣብ ማእከላይ ጃፓን ድሕሪ ዘጋጠመ ሰፊሕ ምንቅጥቃጥ ምድሪ፣ ነበርቲ ብቕልጡፍ ካብቲ ከባቢ ክወጹ መጠንቀቕታ ከም ዝተዋህቦም ተሓቢሩ። ነዚ 7.6 ሬክተር ዝዓቐኑ ምንቅጥቃጥ ምድሪ ስዒቡ፣ ሱናሚ ወይ ኣብ ማይ ዘጋጥም ሓደገኛ ህቦብላ ክመጽእ ይኽእል እዩ ብዝብል እዩ ነበርቲ ካብቲ ከባቢ ብቕልጡፍ ክወጹ መጠንቀቕታ ተዋሂብዎም ዘሎ። እቲ ሱናሚ ክሳብ 5 ጫማ ቁመት ክህልዎ ከም ዝኽእል እዩ ዝግለጽ። እቲ መጠንቀቕታ ኣብ ገማግም ባሕሪ ላሺኪዋ ናቶ እዩ ተዋሂቡ። ሃገራዊ ቴሌቪዥን እታ ሃገር እውን ነበርቲ ካብቲ ከባቢ ወጺኦም ናብ ዝለዓለ ቦታታት ክኸዱ ኣጠንቂቑ ኣሎ። ሓደ ካብቶም ነዚ መጠንቀቕታ ዘመሓላለፉ ኣቕራቢ መደብ ቴሌቪዥን፣ "ገዛኻ ንብረትካ ክቡር ምዃኑ ንርዳእ ኢና፣ ህይወትካ ግን ካብዚ ንላዕሊ ዋጋ ኣለዋ። ብዝተኻእለ መጠን ቀልጢፍካ ናብ በሪኽ ቦታ ኪድ" ክብል እዩ መጠንቀቕታ ኣመሓላሊፉ። ነበርቲ እቲ ምንቅጥቃጥ መሬት ኣብ ዘጋጠመሉ እዋን ኣባይቶምን ጽርግያታቶምን ክናወጽ ዘርኢ እንከሎ ተንቀሳቓሲ ስእልታት ኣብ ማሕበራዊ ሜድያ ይዝርግሑ ኣለዉ። ሎሚ ኣብ ውሽጢ 90 ደቓይቕ ኣብ ማእከላይ ጃፓን ኣርባዕተን ልዕሊኡን ዝዓቐኑ 21 ተኸታታሊ ምንቅጥቃጥ ምድሪ ኣጋጢሙ እዩ። ብመሰረት ሃገራዊ ሜትሮሎጂ ጃፓን እቲ ዝለዓለ ዕቤት ዝነበሮ 7.6 ሬክተር እዩ ነይሩ። ብመሰረት ማዕከናት ዜና እታ ሃገር ድማ ድሕሪ 2011 ዓቢ መጠንቀቕታ ሱናሚ ክወሃብ ንመጀመርታ እዋን ምዃኑ ተገሊጹ። ጃፓን ሓንቲ ካብተን ብተደጋጋሚ ምንቅጥቃጥ ምድርን ሱናምን ዘጋጥመን ሃገራት ኮይና፣ ብተወሳኺ ብሰንኪ ተደጋጋሚ ምንቅጥቃጥ ምድሪ ኣብ ዓለም ዝበዝሐ መጠንቀቕታታት ሱናሚ ዝወሃበላ ሃገር እያ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።